ካብ ማፍያ ጉጅለ ኢድ ዝወጸ ሽፍትነት ከተማ፣ ህልውና ህዝቢ ክማላላእ ክነፍቅድ የብልናን። ኩነታት ቅርዓት ኤርትራ ኣንጸላልይዎ ዘሎ ሓደጋ፣ ኣብ ምሉእ ሓበሬታ ተደሪኽና ምስ እነጽንዖ፣ ይትረፍ ንደቂ ሃገር፣ ንደላይ ጽቡቕ ህዝብን ሃገርን ኤርትራ ዘደንጹን ዘስግእን እዩ። ብዝፈረሰን ዝጠፈሸን መንግስቲ ትምራሕ ዘላ ኤርትራ፣ ከይዳ ከይዳ፣ እቲ ማፍያ ጉጅለ ኮነ ኢሉ ዝፈጠሮን፣ ብምኽንያት ሕሱም መነባብሮ እታ ሃገር ዝፈጠሮን፣ ናይ ተጓጃጂልካ ከተማዊ ሽፍትነት ዝፈጠሩ ኣካላት ዓቢ ናይ ጸጥታ ስግኣት ተፈጢሩ ኣሎ። እቲ ትም ኢልካ ኣብ ዝዓለበ ይዕለብ ህውተታ እምበሪ፣ ናብ ሓቂ ገጹ ምጽጋዕ ሓርቢታቶ፣ ባዶ ጎረወኛ ዝብል ስም ኣትሪፉ ዘሎ ጉጅለን መራኸቢ ብዙሃኑን፣ ኤርትራ ጸጥታ ዝዓሰላ፣ ብመግቢ ርእሳ ዝኸኣለት ምድረ ገነት ዝብል መስሓቒ ሸራፋት ህውተታ ወግሐ ጸብሐ እኳ እንተሃውተተ፣ እቲ ከምኡ ኢሉ ዝሃውተተ ጋዜጠኛ ባዕሉን እቶም ኣብ ኣኼባ ሃውቲቶም ዝወጹ ሰበ ስልጣናትን ካብታ ዝሃውተቱላ ቦታ ንገዝኦም ክኸዱ ክንደይ ግዜ ጸልዮምን ብቑልሕ ምልሕን ምዃኑ ልቦም ትፈልጦ እያ። ወጺኦም ምእታዎም ርግጸኛ ኮይኖም ዝውዕሉላ መዓልቲ የላን። ኩሉ ግዜ ካብ ሰበ ስልጣን ክሳብ መላእ ህዝባ ምዩቕ ዝዓሰላ ሃገር እያ ኮይና ዘላ ሃገረ ኤርትራ። ትካላት ጸጥታን ንዓኣቶም ክሕግዙ ተባሂሎም ኣብ ጉዳይ ጸጥታ ዝወፈሩ ፍሉያት ሓይልታት ምክልኻልን ኣብታ ሃገር ኣጋጢሙ ዘሎ ዕለታዊ ቅትለትን ክትራንን ምቁጽጻር ሓርቢትዎም፣ ዝተቐተለ ሬሳ ሰብ ከይሪኦ ብህጹጽ ኣብ ምኽዋልን ምቕባርን ተጸሚዶም ምህላዎም ፈለጥቲ ውሽጢ እተን ኣሃዱታት ኣርጢቦሞ ዘለዉ ሓቂ እዩ። ኣባላት ጸጥታን መራሕቲ ሰራዊትን ኣብ መንግስታዊ ናይ ሰብ ኮንትሮባንዶ ተጸሚዶም ከም ዘለዉ ጸሓይ ዝወቕዖ ሓቂ ኮይኑ ኣሎ። ሎሚ ስግረ ዶብን ምምላስ ናብ ትውልዲ ከባቢኻን ኣብ ሓይሊ ገንዘብ ዝተመስረተ ኮይኑ እዩ። ገንዘብ እንተሎካ ካብ ሰራዊት ከይተጣየስካ ምስ ስድራኻ ንምንባር ዝእግም ነገር የልቦን። ናብ ዝደለኻዮ ጎረቤት ሃገር ብናይ መንግስቲ ሰበ ስልጣን መካይን ሸናዕ ኢልካ ንምስጋር ዝኸብድ ነገር የለን። እንተነኣሰ ንትሕቲ ኮነሬላት ማዕርግ ዝኸውን ክፍሊት እንተለካ ኸኣ ብእግሪ ተር ኢልካ እንዳተዓጀብካ ንምስጋር ዝከኣለሉ ግዜ እዩ ሕጂ ኣብ ኤርትራ ተፈጢሩ ዘሎ ኩነታት። ሕጂ ናይ ሰብ ኮንትሮባንዶ ኣብ ጀነራላትን ማእከለዎት ሰበ ስልጣንን መንግስትን ዘሎ ዝመስሎ ሰብ እንተልዩ ሓበሬታ ውሒድዎ ኣሎ። ፕሬዝደንትን ቤት ጽሕፈቱን እውን ኣብ ናይ ሰብ ኮንትሮባንዶ ተጸሚዱ ኣብ ምድረ በዳታትን በረኻታትን ዘሸፈተን ጉጅለታት ኣለዋ ክበሃል እንከሎ፣ መንግስቲ ኣብ ኤርትራ ኣሎ ዶ የለን ንዝብል ዝተማልአ መልሲ ዝህብ እዩ። ሃውታቲ ውሉፍ ኲናት ኢሳያስ ኣፈወርቂ ብሓሽሽ ዓምቢሱ፣ ብዝተስአ ቁጽሪ ኲናት ኣብ ጎረባብቲ እንዳጻሕተረ፣ ምስተን ዘምልኸን ኣዕራብ ሃገራት ምትሕርፋፍ ኣብ ዝፈጠረሉ ኣብዚ ሕጂ እዋን፣ ሸርፊ ወጻኢ ሓርቢታቶ ነዳድን ሸቐጣትን ካብ ጎረባብቲ ብዘይምስላኹ ዓቢ ሕጽረት ገጢምዎ፣ ካብ ደገ ዝኣቱ መለዋወጢ ኣቑሑ ናይ ዝኾነ ይኹን ማሽነሪ ኮነ ወተሃደራዊ መዓላ ዝውዕል ነገር፣ ንመድሃኒትን ናይ ጽሕፈት መሳርሕን ከይተረፈ ሓርቢትዎ ናብ ደውታ ስለ ዝመጸ፣ እዚኣ ናብ ማእከላይ ምብራቕን ኣውሮጳን ንዝሰግሩ ኣፍሪቃውያን ብሓፈሻ፣ ብሕልፊ ኸኣ ኤርትራውያን ንዝኾኑ ዜጋታት ዶላር ክፈሉ ናብ ምስሪ፣ እስራኤል፣ ማልታን ሊብያን ከነሰጋግረኩም እንዳበሉ ብምግዳድን፣ ንዘይከፈሉ ኸኣ ብምቕንጻልን ኣብ ግዳም ወይ ከኣ ኣብ ኣስመራ ንዘለዉ ስድርኦም ብቴሌፎን ኣራኺቦም ናብ ቤት ጽሕፈት ኢሳያስ ገንዘብ ኣታዊ ክገብሩ ብምግባር ዶላር ኣብ ምምእራር ከም ዝተዋፈረ ተደጋጊሙ ዝተጣለለ ሓበሬታ ተረኺቡ ኣሎ። እዚ ኩሉ ዘመላኽተና ነገር እንተሎ፣ እዚ ካብ መፈጠሩ ማፍያን ውሉፍ ኲናትን ዝኾነ ጉጅለ ኢሳያስ ካብ መንግስታዊ ተግባራቱ ቦኺሩ ኣብ ስሩዕ ናይ ሽፍትነት ተግባር ከም ዝተጸመደ እዩ። እዚ ንብላዕ ንብላዕ ኣብ መንጎ ሰበ ስልጣን እታ ሃገር እውን ዝለዓለ ናይ ምክፍፋልን ብዓይኒ ጽልኢ ብምጥምማት ተተፋኒኖም ክገማምዑ ዝገበረ እውን ኮይኑ ኣሎ። ኣብቶም ተቐቲሎም ዝርከቡ ዘለዉ ዜጋታት ክሳብ ናይ ኮነሬል ማዕርግ ዘለዎም ሰባት ይርከቡ ኣለዉ። ንሳቶም ከኣ ሕድሕዳዊ ምስሕሓብ ጸኒሕዎም፣ እቲ ሓደ ምስ ሞተ፣ ጸኒሑ እቲ ካልእ ቀታሊ እቲ መኮነን እዩ ዝተባህለ ክስዕብ ምርኣይ፣ እቶም ተገማሚዖም ዘለዉ ሓለፍቲ ሰራዊትን ሰበ ስልጣን ህግደፍን ብናይ ባዕሎም ዝተወደቡ መርሰነሪስ ናይ ሕነ ምፍዳይን ናይ ተነሓናሕቲ ጉጅለ ደገፍቲ ኣብ ምውጋድን ዝተመስረተ ቅንጸላታት ምዃኑ ዘመላኽት ሓቅታት ኣሎ። እዚ ኸኣ እዩ ነቲ ናይ ኮንትሮባንዶ ሽፍታ ጉጅለ ደንደን ካብ ቁጽጽር ወጺኡ፣ ንገዛእ ርእሱ ኣብ ልዕሊ እቲ ብኮነሬል ተስፋልደት ዝምራሕ ከማንዶ ሰራዊት፣ ካልኦት ፍሉያት ኣሃዱታትን ናይ ጎረቤት ሃገራት ጥሩፋት ጉጅለታትን፣ ነታ ቤት ጽሕፈቱን መንበሪ ገዝኡን ኣኽቢቡ፣ ሓንሳብ ባጽዕ፣ ካልእ ግዜ ደንደን እንዳተሰወረ ብፍርሒ ክነብር ገይርዎ ዘሎ። ሕጂ ህዝቢ ዝሕሉን ጸጥታ ዘውሕስን ትካላት ጸጥታ ኾነ መንግስታዊ መሓውር የልቦን። ንባዕሉ ኣብ ምሕላውን ብዝኾነ ይኹን ኣጋጣሚታት ከኣ ሃብቲ ገቢትካ ንዘለኣለማዊ ናይ ስደት ናብራ ምድላብ ኣብ ዝብል ስራሕ ተጸሚዶም ኣለዉ። ሕጂ ኣብ ኤርትራ ድኽነት ጥራይ ዘይኮነስ፣ ሃብቲ ኸማን ህጻውንቲ ደቅኻ ዘጭዊ፣ ንህይወትካ ዘስግእ ስለ ዝኾነ፣ ዝተጸልኣሉ ግዜ ተበጺሑ ኣሎ ኣብዛ ሚስኪን ኣገራሚት ሃገር። ሰብ ክህፍትም ይሕጎስ፣ ኣብ ኤርትራ ግና ብናይ ካልኦት ጎረባብቲ መዕቀኒ እኳስ፣ እቲ ዝተሓተ ዝበሃል ዜጋ ዝወነነ ሃብቲ እንተልያትካ፣ ኣብ ዓይኒ ናይ ከተማ ሸፋቱ ሰበ ስልጣን ኣትያ፣ ወይ ንዓኻ ብምቕታል፣ ወይ ከኣ ንህጻውንትኻ ቆልዑት ጅሆ ብምሓዝ ክራስይወን ዓይኖም ደም ዝነብዓሉ ዘመን በጺሕና ኣሎና። ኣብ መንግስቲ ኣልቦ ሃገር ሃፍታም ኣይቀስን፣ ድኻ ኣይድቅስ፣ ኩሉ ኣብ ሕምስምስ እዩ ዝነብር። ቅድሚ ፍሩስ መንግስቲ ምውናንና፣ ነዚ ኣባይ ጉጅለ ኢሳያስ ተንኣልዮ ነይርና፣ እዚ ኩሉ መከራ ኣይምበጽሓናን ነይሩ። ንመጻኢት ኤርትራ እውን ንምህናጽ ዕዳ ገዲፉ ዝኸይድ ኩነታት ኣይምገጠመናን ነይሩ። ምስሊ ሃገር ተደዊኑ፣ ኣብዚ ሕጂ በጺሕዎ ዘሎ ኩነት ኣይምሃለወን። ካብዚ ዝበኣሰ ኸኣ፣ ሕጂ ግዜ ተዋሂብዎ፣ እዚ ናይ ሽፍትነት ጉጅለ እንዳተንገድገደ ንእሽቶ ተጸኒሑ፣ ክትሪኦ ኣይኮነን፣ ክትሓስቦ ዘደንጹ ነገር ከጋጥመና ምዃኑ ከይፈተና ክንጭልጦ ዘለና ነባሪ ሓቂ እዩ። ሕድሕዳዊ ምብልላዕ ሰበ ስልጣን ነታ ሃገር እውን ናብ ምብትታን ከም ዝወስዳ ብዓይንና ንዕዘብ ኣሎና። ሕጂ ካብ ዘረባ ዝሓለፈ ናይ ተግባር ስጉምቲ ዝድለየሉ ግዜ ተበጺሑ ኣሎ። እዞም ማእሪርካ ንምብላዕ ሰብ ዝቐትሉ ዘለዉ ጉጅለታት ብረቶም ናብቲ ቀንዲ ፈጣሪ ድኽነት ውልቀ ሰብን ሓሻኽሩን ከቕንዑ መሪሕነት የድልዮም ኣሎ። ዕጡቓት ኣሃዱታት ዝወነኑ ኣካላት ዕጥቆም ምስቲ ጭቁን ሰራዊት ሃገርና ከወሃሃድዎን ኣብ ውሽጡ ኣትዮም እቲ ዓመጽ ከባርዕዎን ትጽቢት ይግበር። ዋዕላ ኣብ ምጽላምን ሓድነት ደንበ ተቓውሞ ከላሕልሑ ናይ ዝዓወረ ሃልኪ ከውርዩ ዝውዕሉ ምስቲ መጥፍኢ ዓዲ ጉጅለ ደሚርካ ክቃልዑ ኣለዎም። ቆርበት በጊዕ ዝተኸድኑ ተዃሉ ካብቲ ገበነኛ ጉጅለ ፈሊኻ ኣብ ዘይረኣየሉ ደረጃ እዩ ተበጺሑ ዘሎ። ሕጂ ፍትሓዊ ቃልሲ ህዝቢ ኤርትራ ዘጠናኽር እምበር ንምልሕልሑን ኣብ ካልእ ሃልኪ ንምጽማዱን ዝህውትት ሃገርና ምስ ዝብትን ዘሎ ጉጅለ ኢሳያስ ብስሩዕ ወይ ከኣ ብዘይስሩዕ ዝሓበረ ምዃኑ ክንጠራጠር ኣይንኽእልን። ንዓና ንኤርትራውያን እዚ ንፍርቂ ክፍለ ዘመን ዝተመኮርናሉ ስለ ዝኾነ ንምፍድሑ ኣዝዩ ቀሊል ምዃኑ ዓይኖም እንተዘይዓዊሩ ክርድኦም ኣለዎ። ሕጂ ተነፊዕኻ ኣብቲ ባርዕ ቃልሲ ኣቲኻ ግደኻ ምብርካት ይግባእ። እንተነኣሰ ግን ነቲ ቃልሲ ዘዕንቅፍ ተግባር ካብ ምስራሕ ምእርናብ ግድን እዩ። እዚ ምስ ዘይከውን ግን ምስቲ መንዳልሃጺ ጉጅለ ተደሚርካ ከም ትውቃዕ ወሲንካ ምእታው፣ ኣብ ታሪኽ እውን ይቕረ ዘይበሃል ጸሊም ነጥቢ ምምዝጋብካ ምጥርጣር ኣይከኣልን። ሕብረትና ይደልድል፣ ቅድሚ ኩሉ ድሕነት ሃገር። ሕመረት ልምዓትና ኣብ ዳር ዓወትና። ኤዲቶርያል ቦርድ ማሕበረሰባዊት ሬድዮ ድምፂ ወጋሕታ፣ 6 ሕዳር 2010።